ሰላም ቤተሰብና ዛ ቻነል ሰላምን ጥዕናን ቅሳኔትን ይምነየልኩም ሎሚ ከዓ ብሓድሽ ቪድዮ ሒዘልክን ሩክ ክትፈትውዎ ከዓ ተስፋ ንገብር ናብቲ ኣሰራርሑኡ ክሕልፈኩም ንዕኡ ክንሰርሕ ዘድልየና ኣጃ ወይ እውን ኦትሜል ወይ እውን ሃፍ ሎኮ 300 ግራም ንዕኡ ንጥሕኖ ንመሰነታ ዝኣክል እናፀሓፍኩ ወይ ከይድ ኣለኹ ጠጠው ኣቢልክን እውን ክትሪኦኦ ትኽእላ ኢኹም ወይ ክትሪእዎ ትኽእሉ ኢኹም። ንዕኡ ምስ ጠሓናዮ ዕሙቕ ዝበለ ሸሓኒ መቐበሊ የድልየና። ናብኡ ክጉምጥለ ሕጂ እዚ ኦትሜል ወይ እውን ኣጃ ብብዙሕ ክንሰርሖ ንኽእል ኢና። ንዓና ከዓ ኣዝዩ ንጥዕናና ከዓ ብጣዕሚ ፅቡቅ እዩ። ቆልዑት ተልዮምና እውን ንዕኦም እውን ፅቡቅ እዩ። ከምኡ ነፍሲ ክነጉድል ዝንደሊ እውን ከምዚ ዓይነት ጌርና ክንጥቀም ንኽእል ኢና። እዚ ብዙሕ ፋይበር ኣለዎ ወይ ገፈል እሱ እዩ ከዓ ንዓና ዘድልየና። ሕጂ ነቲ ማሽን ክጥሕነሉ ፀናሕኩ ኣብኡ ከለኹ ክጥሕነሉ እየ ምክንያቱ ኩሉ ክተሓዋወስ ስለ ዝኾነ ናብኡ ስለ ዝኾነ ማለት እዩ። 5 ካሮት የድልየና ከምቲ ግዝፉ ከዓ ገሊኡ ገጀፍቲ ኣሎ ገሊኡ 5 ክንገብር ንኽእል ኢና ብዝያዳ ከዓ እናረኣና ንዕኡ እውን ክንጥሕኖ ኢና ምስ ናይ ሽፒናት ሓዊስና ከመይ ጌርና ካብ ኩሉ ሓዋዊስና ነንእሽተይ ውፅኢት ወይ እውን ብዙሕ ጥቕሚ ክንረክብ ንኽእል ከይበዝሐ ነንእሽተይ ጌርና ግን ከዓ ካብ ኩሉ ዝተፈላለየ ንወስድ። ሕጂ ክጥሕኖ እየ ንዕኡ ክልቲኡ ብሓንሳብ ገይረ ካልእ እንተደሊና እውን ክንውስኸሉ ንኽእል ኢና ከም ሓሳብ ማለት እዩ። እዚ ንዓበይቲ ክኸውን ይኽእል እዩ ንቆልዑት ክኸውን ይኽእል እዩ ንዝኾነ ንኩሉ ሰብ ክኸውን ይኽእል እዩ። ንቁርሲ ክንጥቀመሉ ንኽእል ከምኡ እውን ንጣዕመት ከዓ ክንጥቀመሉ ንኽእል ኢና። ከምዚ ንሪኦ ዘለና ሕጂ ጥሒነ ናብኡ ሓዋዊሰዮ ገምጢለዮ ማለት እዩ። ሕጂ ንኩሉ ብሓደ ገይረ ከዳውሰ ቅድሚ ድዋሰይ ግን ካልእ ክንወሳስኸሉ ኢና ብዝያዳ ንከታተል። እንተፈቲኽንኦ እንተፈቲኹሞ ከዓ ሸር ሳብስክራይብ ንዓይ ዓብይ ሓገዝ ስለ ዝኾነ እንተገርኩምለይ ወይ እንተገርክናለይ ከዓ ብጣዕሚ ፅቡቅ። ጨው የድልየና ሕጂ ቁርብ ጨው ብናይ ማንካ ናይ ሻሂ ግን ከዓ ከይመልኣና ማራ ከይበዝሓና ምንታይ ከምኡውን ሲምት ብዝያዳ ፅሒፈልክን ኣለኹ ወይ ፅሒፈልኩም ኣለኹ ኣቡስዳ በዛ ማንካ ናይ ሻሂ ገይረ ይዕቅን ኣለኹ። ከምኡውን እንጣጢዕ በዚ ናይ መብልዒ ማንካ ጌርና ንገብረሉ ወይ ቁርብተይ ከዓ ውስኽ ተበልናሉ ፀገም የብሉን። ብዝያዳ ኣብቲ ንዓበይቲ ዲና ንሰርሕ ዘለና ንቆልዑ ቁርብ ክንጥንቀቕ ኣለና ማለት እዩ። ምናልባት ልዕሊ ዓቐን ነቶም ቆልዑ ከይንህቦ
نحد قلعة حد ما كان شاي لعلي ود كاب 4 عامات لعلي يفقد أيه نعوي كأ مانكا نايم مقبي حجي بيكن باودر قربتا وسخلو ويونجيرلو زيت دلينا جن كنقدفو نخلينا بزي زخنون كنصرحه نخلينا مالتي نقولو بحادة جيرة كدوسة نامس كنا كأتو تين تتابعني بشير بسبسكرايب كمون تتابعني بشير بسبسكرايب غيركم عزي كاب لبي يمسكنكم بحقي كاب لبي يمسكنكم عزي يمسكنكم أملاخ نعهم كأي حقسكم مهرتكم يبركتو نعيون بزح أرأيكم بحقي أنا وانتاي كم زقبرسي بزح كاباكم سي يمهارالله خو كاباخنون عزي يمسكنكم كلكم مالتي حجي مس قمطعخوه ويون مس داوسكوه باليلا سختي الله مايكو مبر اي وسركن بتناتو غيرو بتناي احملت غيرس اتركسوه ويون اخيلوه قور طراي وسيده حجي قبات نتقم نتستاي كهزلنا ندرزو نتعمت نقرسي كنتقملو نخلينا نقولت نعبيتي نخلو نفس خو قدل زلالة يسابون بتعمي صبغي حجي أبتي مسنكات ناي حملت سلازلو اتي ناي حملتي كم سبق زبل ويتقع يبلي حجي انتي نقبر وي بيدنا غيرنا كنقبرو نخلينا وي ونعو نتي مخوص دخن بلو ما تركسا بلنا كن بغيرنا ونكاسو نخلينا دسلت أخا بيدنا إتي ماي نمتا يتقمنا ناو تقع كيبلنا ويون بإيدنا غيرنا خا ما غيرنا كنكاسو نخلينا مرة كنزي درو دبل خونا لنا تخوينو إتي عملتي أو حد أبيلنا كنقبرو نخلينا موناتو عملتي ذاته سبق سلازل ترر نخبلنا مالتي أكنديت بحملتي بماي غيرنا أورتي هفاف لك أبزي هنا كنقبرو نخلينا ويون كنزي نهتي مالتي حوي قلطف لنا يعرينا كي بزحو ويون يعري فيتامين نخيط أفق مالتي حجي أنا بإيدي وين يالخو بإيدي وين بتمخص كم زغيرنا كنقبرو نخلينا وين أقطنا بلنا كم ناي قاقحو كنقبرو نخلينا حانت نقاقحو وسخنا كم غيرنا كنقبرو نخلينا أنا كم ذات ترئيني وي كم ذات ري أنزل لخن غيري السريحية ولا حنتي أي تبالا شغل نخبلي حجي ناي موداتا بزي حلا حتر أبيلي فيديو مخنياتو كينوح جزيه كيوسدي له حجي كمزي مثل كله مسود أخو ويون كله مسنكتكو نزي مثل
ንውሕዳት ኮይንና ውሕድ ጌርና ንሰርሕ ንኽእል ኢና ብዙሓት ኮይንና ከዓ ኣብዚሕና ክንሰርሕ ንኽእል ኢና ነዚ ብኸመይ ክንበልዖ ንኽእል ንዝብል ከዓ ኣብኡ ከሎ ክንበልዖ ንኽእል ኢና ከምዚ ፃልጣ ከሎ ወይ እውን ምስ ንፈትዎ ፍሩታታት ምስ ንፈትዎ ፍረታት ጌርና ከዓ ክንበልዖ ንኽእል ኢና ምስ ደስ ዝበለና ጌርና ማለት እዩ ኣነ ግን ብኸመይ ገይረ ወይ ብኸመይ ጌርና በሊዕናዮ ከርእየኩም እየ ከምዚ ንሪኦ ዘለና ባናና ቺያዝያም ካብ ላዕሊ ገይረሉ ሽዑ ቆሪስና እቲ ዘድልየና ወይ እቲ ኣብኡ ከሎ ብምሉእ ክንገብሮ ንኽእል ኢና በቲ ሓደ ጎኒ ጌርና ክንዓፅፎ ንኽእል ኢና ወይ እውን ከምዚ ዝነህለ ጭድድ ኣቢልና ከዓ ኣብኡ ኣንጥብ እንዳበልና ወይ እውን ከምዚ ዝገብሮ ዘለኹ ጌርና ክንበልዖ ንኽእል ኢና ናይ ሎሚ እዚ ይመስል ብኻልእ ክሳብ ንራኸብ ሰናይ ቻው